ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 23 ነሓሰ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስቲ ዜና ፍልም። ኣሃዱ ህዝባዊ ምዝገባ ዞባ ማእከል ስሉጥ ኣገልግሎት ንምርግጋጽ ይሰርሕ ከም ዘሎ ሓቢሩ። መውል ጨንፈር ዞባ ዓንሰባ መነባብሮ ህዝቢ ንምምሕያሽ ዘተባብዕ ስራሕ ይዓምም ከም ዘሎ ተገሊጹ። ምምሕዳር ዞባ ማእከል ብዝተፈላለየ ዓውድታት ዘሰልጠኖም 250 ኣባላቱ ኣመሪቑ። ኣብ ልዕሊ መስመራት ጋዝ ሩስያ ዝተኻየደ መጥቃዕቲ ኣብ ዘመናዊ ታሪኽ ኤውሮጳ እቲ ዝዓበየ ሽበራዊ ተግባር ምዃኑ ተገሊጹ። ኤውሮጳዊ ሕብረት ንንግዳዊ ፍልልያት ፖለቲካዊ መልክዕ የትሕዞ ከም ዘሎ ቻይና ወቒሳ። ኣብ ደሴት ሃዋይ ብዝተኸስተ 5.1 ሬክተር ምንቅጥቃጥ ምድሪ ንዋታዊ ዕንወት ወሪዱ። ዝርዝር ዜና። ኣሃዱ ህዝባዊ ምዝገባ ዞባ ማእከል ሕጽረታት ብምምላእ ስሉጥ ኣገልግሎት ንምርግጋጽ ይሰርሕ ከም ዘሎ ሓቢሮም። ብዛዕባ እዚ ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ኣብ ትሕቲ ጨንፈር ህዝባዊ ምዝገባ፣ ማሕበራዊ ውሕስነትን መቓብራትን ዞባ ማእከል ዝነጥፍ ኣሃዱ ህዝባዊ ምዝገባ፣ ዘድሊ ሰነዳት ንዘማልኡ ነበርቲ 16 ንኡስ ዞባታትን ኣብ ወጻኢ ዝነብሩ ዜጋታትን ስሉጥ ኣገልግሎት ንምርግጋጽን ዝረአ ሕጽረታት ንምምላእን ይሰርሕ ከም ዘሎ ሓላፊ እቲ ኣሃዱ ኣቶ ተስፋልደት ሃብተሚካኤል ሓቢሩ። ኣብ ቀዳሞት ሽዱሽተ ኣዋርሕ ናይ 2024 ንልዕሊ 27,000 ተገልገልቲ ከም እተኣንገዱ ዝጠቐሰ ኣቶ ተስፋልደት፣ እቲ ሕጋዊ ሰነዳት ብቋንቋታት እንግሊዝን ትግርኛን ዝዳሎ መረጋገጺ ዕለተ ልደት፣ ናይ መርዓ ወረቐት ምስክር፣ ናይ ሞት ወረቐት ምስክር፣ ናይ ፍትሕ ወረቐት ምስክር፣ ከምኡውን ካብ መርዓ ነጻ ምዃን ዘረጋግጽን ካልእን ከም ዘጠቓልል ገሊጹ። ሓደ ሰብ ክመጽእ ከሎ ካብ ምምሕዳር ብመሰረቱ ቅኑዕኒ ዘየመላልስኒ ዘየማእትኒ ወረቐት እንተ ደኣ ሒዙ መጺኡ፣ እዚ ቤት ጽሕፈት እዚ ምስክር ወረቐት ምዕዳል ስርሑ ምዃኑ ኩሉ ሰብ ክግንዘብ ይኽእል። ሓላፊ ጨንፈር ህዝባዊ ምዝገባን ማሕበራዊ ውሕስነትን መቓብራትን ኣቶ ኣብርሃም ተካ ብወገኑ፣ ኣብ ውሽጢ ሃገር ዝቕመጡ ተገልገልቲ ኩሉ ሰነዳቶም ኣማሊኦም በቲ ዝነብሩሉ ንኡስ ዞባ ተማእኪሎም ዝቐርቡ፣ ኣብ ወጻኢ ዝነብሩ ድማ ዘድሊ ቅጥዕታት ኣማሊኦም ብመንገዲ ኤምባሲ ኤርትራ ምስ ዝመጹ ስሉጥ ኣገልግሎት ክረኽቡ ከም ዝኽእሉ ኣነጺሩ። ሸሞንተ ዓይነት ክብሪ መዝገብ ንህብ። እቲ ሓደ ምስክር ልደት እዩ። ካልኣይ ምስክር መርዓ ወይ መሬት ሰርቲፊኬት ንብሎ እዩ። እቲ ሳልሳይ ምስክር ሞት፣ እቲ ራብዓይ ምስክር ፍትሕ፣ እቲ ሓሙሻይ ከኣ ነጻ መርዓ ዝበሃል እውን ኣሎ። ሓንቲ ኤርትራዊ ዜጋ ወይ ሓደ ኤርትራዊ ዜጋ ከም ዘይተመርዓወ ንደገ ክኸይድ እንድሕር ኮይኑ ንሽዱሽተ ወርሒ ትሰርሕ ሰርቲፊኬት ኣላትና ማለት እዩ። ካልእ ናይ ስድራ ሰርቲፊኬት፣ እዛ ፋሚሊ እዚኣ ስድራ ናይ መን እያ? ስድራ ናይ ኣብርሃም እንተተባሂላ ኣብርሃምን በዓልቲ ቤቱን ሓደ ሕጋውያን ሰብኣይን ሰበይትን ክኾኑ ኣለዎም። ካልኣይ ከኣ ሰርቲፊኬት ናይ መሬት ዝሓዙ ክኾኑ ኣለዉ። ድሕሪኡ እዛ ናይ ስድራ ሰርቲፊኬት ትወጽእ ማለት እዩ። እቲ ካልእ መንበሪ ሰርቲፊኬት ናይ ውሽጢ ሃገር ዝነባርነት ኩላትና ሒዝናዮ ዘለና ኣሎ። ንደገ ክትግልገለሉ ናብ ካልእ ሃገራት ክትከደሉ ግን ካብዚ ገዛ ዝወጽእ ከኣ ነባሪ ወይ ከኣ መንበሪ ፍቓድ ዝበሃል ኣሎ። እቲ ሻሙናይ ናይ ማሕበር። ኣቶ ኣብርሃም ወሲኹ፣ ኣብ ክልቲኡ ጾታ ካብ መርዓ ነጻ ምዃን ዘረጋግጽ ወረቐት ምስክር ንሽዱሽተ ኣዋርሕ ጥራሕ ከም ዘገልግል ብምንጻር፣ ዜጋታት ንዝወሃቦም ሕጋዊ ሰነዳት ብግቡእ ክዕቅቡ ተላብዩ። ህዝባዊ ምዝገባ ኣብ ሃገርና ኣብ 1892 ከም እተኣታተወ ሰነዳት የነጽር። ኣብዚ እዋን እዚ ልዕሊ 11,000 ዓማዊል ዘለውዎ መውል ጨንፈር ዞባ ዓንሰባ መነባብሮ ህዝቢ ንምምሕያሽ ዘተባብዕ ስራሕ ይዓምም ከም ዘሎ ተገሊጹ። ወኪል ኤሪና ተኻ ገብረ ቅዱስ ንዘዳለወቶ ጸብጻብ ኣማኑኤል ገብራይ። መደብ ውህለላን ንኡስ ልቓሕን ማለት መውል ጨንፈር ዞባ ዓንሰባ መነባብሮ ዜጋታት ንምምሕያሽ ኣብ ቀዳማይ መንፈቕ ናይ 2024 ብዝዘርሓዎ ናይ ልቓሕ ዕድላት ልዕሊ 16 ሚልዮን ናቕፋ ናብ ዓማዊል ከም ዝዘርግሐ ኣፍሊጦም። ሓላፊ እቲ ጨንፈር ኣቶ ጎይቶም ሃብተጽዮን ኣብ ዝሃቦ ሓበሬታ፣ ኣብ ትሽዓተ ንኡስ ዞባታት ዓንሰባ፣ ከምኡውን ኣብ ዞባ ጋሽ ባርካ ንኡስ ዞባታት መንሱራን ሰርዓን ከም ዝነጥፉ ብምግላጽ፣ ኣብ ቀዳሞት ሽዱሽተ ኣዋርሕ ብውልቅን ብጉጅለን ንዝተለቅሑ 45.6 ሚእታዊ ደቂ ኣንስትዮ ዝርከብኦም 1552 ወገናት 16,650,000 ናቕፋ ከም ዝዓደለ ኣብሪሁ። ትሽዓተ ንኡሳን ዞባታት ኣለዋና፣ 100 ካብ 100። 91 ምምሕዳር ከባቢታት ኣለዋና፣ 90 ኣገልግሎት ልቓሕ ይረኽባ ማለት እዩ። ኣብቲ ምምሕዳር ከባቢታት ተወሪድና ኸዓ ዓድታት ማለት እዩ 292 ኮይነን 291 ኣገልግሎት ልቓሕ ይረኽባ ማለት እዩ። ንሕና ብመሰረት ውጥን ኢና ንኸይድ። እቲ ዝሰራሕናዮ ውጥን ከዓ ናይ ፍርቂ ዓመት ኣብቲ ምዕዳል ልቓሕ 14.72 ሚልዮን ክንዕድል ኢልና ነርና፣ 16.65 ስለ ዝዓደልና ብ13.11 ልዕሊ ሚእታዊት ከድና ኣለና። ኣብቲ ናይ ምእካብ ከዓ 17.68 ሚልዮን ክንእክብ ኢልና ነርና፣ 17.44 ሚልዮን ስለ ዝኣከብና 98.64 ሚእታዊት ሸፊንና ማለት እዩ። ስለዚ ኣብዚ በቲ ውጥንና መሰረት ጽቡቕ ሰሪሕና ከም ዘለና የጠቓልል። ብዝረኽቦ ዕድላት ኣበርቲዖም ሳላ ዝሰርሑ ናብ ዝለዓለ ደረጃ ዝበጽሑ ዓማዊል ከም ዘለዉ ጠቒሱ ድማ፣ ልቓሕ ምውሳድ ንበይኑ እኹል ስለ ዘይኮነ፣ ኣቐዲምካ ብመጽናዕቲ ምብጋስን ልቓሕካ ኣብ እዋን ምምላስን ካብ ክሳራታት ከም ዘድሕን ኣገንዚቡ። ዓማዊል ኣብ ዝሃብዎ ርእይቶ፣ ብዝወሓደ መጠን ልቓሕ ተበጊሶም ብውጥን ሳላ ዝሰርሑን ልቕሖም ኣብ እዋኑ ሳላ ዝመለሱን ሎሚ ወነንቲ ትካላት ኮይኖም ከም ዘለዉ ብምሕባር፣ ምስጢር ዓወቶም ብውጥን ምምራሕን ከይተሓለልካ ምስራሕን ከም ዝኾነ ኣፍሊጦም። መበገሲየይ ካብኡ እዩ። ካብኡ ክብገስ ከለኹ ዋላ ሓንቲ ኣይነበረንን። ኮይኑ ግን ኣብቲ ስራሕ ንጥፈት ምስ ጀመርኩ፣ ኣቋሪፀ ይፈልጥን እየ። ክቕፅል ከለኹ ከዓ በቲ ማዕረ እቲ ዝልቅሖ ን2 ዓመት ውዕል ኣቱ፣ ን2 ዓመት እናመለስኩ ደረጃይ እናሓለኹ ኣብ ናብራይ በዓልቲ ሓዳር እየ። ብተወሳኺ ካብዛ ትካል እዚኣ ቀፂልና ካልእ ትካል እውን ከፊተ ኣለኹ፣ ቤት ምግብን መስተን። ብ6,000 ጀሚረ ስጋዕ 150,000 ወሲደ ኣለኹ። እዚ ኸዓ ብጣዕሚ ኣነ ውፅኢታዊ እየ ዝርእየሉ፣ ተጠቒመሉ እየ። እዚ ገንዘብ እዚ ልክዕ ከም ገንዘበይ ኮይኑ ይስማዓኒ። ኣብ ዝኾነ ሰዓታት ብጣዕመካ ኣዋሂልካ ስለ ተኸፍሎ ዘለኹ ይጥዕመኒ፣ ብጣዕሚ እየ ተጠቒመሉ። ዝኾነ ሰብ ከዓ ከማይ ክጥቀመሉ እየ ዘለ ኣነ። መውል ጨንፈር ዞባ ዓንሰባ ንጥፈታቱ ብ133 ዓዳዊ ባንክታት ዘሰላስል ኮይኑ፣ ኣብዚ እዋን እዚ ብጠቕላላ 5,297 ደቂ ኣንስትዮ ዝርከብኦም 11,070 ዓማዊል ኣለውዎም። ምምሕዳር ዞባ ማእከል ብዝተፈላለየ ዓውድታት ዘሰልጠኖም 250 ኣባላቱ ትማሊ 22 ነሓሰ ኣመሪቑ። እቲ ስልጠና ካብ መጀመርያ ወርሒ ሓምለ ኣብ ሰለስተ እብረ ዝተዋህበ ኮይኑ፣ ኣብ ምሕደራ ገንዘብን ፋይናንሳዊ ሰነዳትን፣ ሴክሬታርያል ሳይንስን ምሕደራ ቤት ጽሕፈትን፣ ከምኡውን ኣብ ምሕደራን መሪሕነትን ዘተኮረ እዩ ነይሩ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ኣብ ዘስምዖ ቃል፣ እቲ ስልጠና መቐጸልታ ናይቲ ዓቕሚ ኣባላት ብምምዕባል ጽፉፍን ስሉጥን ኣገልግሎት ንምርግጋጽ ዝካየድ ጻዕሪ ከም ዝኾነ ብምሕባር፣ ሰልጠንቲ ነዚ ተገንዚቦም ሞያዊ ብቕዓቶም ንምብራኽን ትካላዊ ኣሰራርሓ ንምሕያልን ብትግሃት ክዓዩ ተላብዮም። ሓላፊ ምምዕባል ዓቕሚ ሰብ ኣቶ በረኸት ታደሰ ብወገኑ፣ እቲ ብመሰረት ውጥንን ቀዳምነታትን ምምሕዳር ዞባ ዝተወደበ ስልጠና ብውሽጣዊ ዓቕሚ ዞባን ካብ ወጻኢ ብዝመጸ ዶክተር ሃይለ ንጉሰን ከም እተኻየደ ገሊጹ። ተመረቕቲ ብግዲኦም ዝቐሰምዎ ትምህርቲ ኣብ ስርሖም ዓቢ ሓላፍነት ዘሰክም፣ ኣብ ዝወሃብ ኣገልግሎታት ድማ ኣዝዩ ሓጋዚ ምዃኑ ሓቢሮም። ኣብ መወዳእታ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ንኣሰልጠንትን ሰልጠንትን የውሃንኡ ድሕሪ ምግላጽ፣ ዓቕሚ ሰብካ ከየሰልጠንካ ኣድማዒ ስራሕ ክትዓምም ስለ ዘይከኣል፣ ምምሕዳር ዞባ ዓቢ ኣተኩሮ ሂቡ ዝሰርሓሉ ምዃኑ ብምሕባር፣ ሰልጠንቲ ንዝቐሰምዎ ፍልጠት ኣብ ባይታ ብግብራዊ ስራሕ ከንጸባርቖን ናብ ካልኦት ንምትሕልላፍ ክጽዕሩን ኣተሓሳሲቦም። ኣብ መወዳእታ ንኣሰልጠንትን ሰልጠንትን ናይ ምስጋናን ምስክርነትን ወረቐት ተዓዲሉ። ማእከል ጥዕና ሓልሓል ዘመናዊ መሳርሒታት ምዕጣቓ ኣብ ብቕዓት እትህቦ ኣገልግሎት ዓቢ ኣበርክቶ ትገብር ኣላ። ወኪል ኤሪና ዑስማን ዓብደላ ብመልክዕ ጸብጻብ ንዘዳለዎ ትሕዝቶ ኣብርሃም ዓንደማርያም። ኣብ ማእከል ጥዕና ሓልሓል ዘመናዊ መነጸሪ ሕማማት መሳርሒታትን መፍረ በረኪና ማሽንን ምውዳዱ ህዝቢ ብቐረባ ብቑዕን ስሉጥን ኣገልግሎት ክረክብ ከም ዝኸኣለ ሓላፊ ትካላት ጥዕና ንኡስ ዞባ ሓልሓል ነርስ ሳልሕ ኣቡበከር ብ16ን 17 ነሓሰ ምስ ህዝቢ ኣብ ዝገበሮ ርክብ ሓቢሩ። እዚ ኣብ ቀዳማይ መንፈቕ ናይ 2024 ዝተኣታተወ ናውቲ ነቲ ክወሃብ ዝጸንሐ ኣገልግሎት ጥዕና ዝድርዕ ከም ዝኾነ፣ ብኡ መሰረት ድማ ኣብ ክንክን ነፍሰ ጡራትን መጠን ኣብ ትካል ጥዕና ዝሓርሳ ኣዴታትን ዕቤት ከም እተመዝገበ፣ ከምኡ እውን ሃልኪ ግዜን ገንዘብን ከም እተወገደ ገሊጹ። ምስ ቀዳማይ ፍርቂ ዓመት ናይ 2023 ክነጻጸር እንከሎ፣ መጠን ሕርሲ ኣብ ትካል ጥዕና ብ3.3 ሚእታዊት ክብ ብምባል 89.3 ሚእታዊት ከም ዝበጽሐ እውን ኣነጺሩ። ብዘይካዚ፣ ወለንታዊ መርመራ HIV ኣብ ነፍሰ ጾራት ናብ 73 ሚእታዊት ክብ ከም ዝበለ፣ ቁጽሪ ናይቶም ብውልቂ ኩነታት ጥዕንኦም ክፈልጡ ዝደልዩ እናወሰኸ ይመጽእ ምህላዉ፣ መርመራ ነድሪ ጸላም ከብዲ ኣብ ነፍሰ ጾራት ድማ ብዕቱብ ይስርሓሉ ከም ዘሎ ኣብሪሁ። ተሳተፍቲ ብወገኖም፣ ህንጻ ማእከል ጥዕና ሓልሓል ክጽገን፣ ጽበት ክፍልታትን ጉዳይ ጸዓትን መደበር ጥዕና መለብሶ ፍታሕ ክናደየሉ፣ ኣብ መደበር ጥዕና ቀርጸት ቤተ ፈተነ ማለት ላቦራቶሪ ክኽፈት ዝብልን ካልእን ለበዋታት ኣቕሪቦም። ኣመሓዳሪ ንኡስ ዞባ ሓልሓል ኣቶ ግርማጼን ኣብርሃ መወዳእታ፣ በብእዋኑ ኣብ መዳይ ጥዕና ንዝምዝገብ ዘሎ ገስጋስ ብምምጓስ፣ ሕርሲ ኣብ ትካላት ጥዕና ከም ባህሊ ክሰርጽ፣ ኣብ ኣከባብያዊ ጥዕና ዘሎ ንቕሓት ብምብራኽ ናይ ባህሪ ለውጢ ንምምጻእ ድማ ምስ መሻርኽቲ ኣካላት ብውህደት ክስራሕ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ማእከል ጥዕና ሓልሓል ዝጸንሐ ሽግር ኣምቡላንስ ፍታሕ ምርካቡ፣ ተገልገልቲ ቅልጡፍ ረድኤት ክረኽቡን ብኣጋ ናብ ዝለዓለ ሕክምና ክለኣኹን ከም ዘኽኣለ ተሓቢሩ። ንምምሕዳራት ከባቢ ሓልሓል፣ ፈንሸበኩን ማይ ኣዋልድን ኣብ እተገልግል ማእከል ጥዕና ሓልሓል፣ ዘይምህላው ኣምቡላንስ ንኹሉ ተገልጋላይ ብሓፈሻ፣ ንነፍሰ ጹራትን ሓራሳትን ድማ ብፍላይ ብድሆ ኮይኑ ምጽንሑ ሓላፊ እቲ ማእከል ጥዕና ነርስ ሃይሰም ኢብራሂም ገሊጹ። ሃገራዊ ዜናታት እዩ ዝኸበርኩም ተዓዘብትና፣ ምክትታል ክትቅጽሉ ደጊመ ብኽብሪ ዕድም። ኣብ 2022 ኣብ ልዕሊ ክልተ ዓበይቲ መስመራት ባህርያዊ ጋዝ ሩስያ ዝተኻየደ መጥቃዕቲ ኣብ ዘመናዊ ታሪኽ ኤውሮጳ እቲ ዝዓበየ ሽበራዊ ተግባር ምዃኑ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ገሊጹ። እቲ ኣብ ልዕሊ ኖርድ ስትሪም 1ን ከምኡውን ኖርድ ስትሪም 2 ዝተፈጸመ መጥቃዕቲ ኣብ ኤውሮጳ ብቐንዱ ከኣ ኣብ ጀርመን ቅልውላው ባህርያዊ ጋዝ ከስዕብ እንከሎ ኣብ ባሕሪ ባልቲክ ብቐሊሉ ዘይፍወስ ማያዊ ብከላ ከም ዘውረደ ሚኒስተር ላቭሮቭ ኣረዲኡ። ድሕሪ እዚ መጥቃዕቲ ካብቲ መስመር ዝለሓኾ ሚቴን ዝተባህለ በካሊ ባእታ ናብቲ ባሕራ ከም እተጸንበረ ዝዝከር እዩ። እቲ መጥቃዕቲ ኣሜሪካን መሻርኽታን ዝፈጸምኦ ክኸውን ከም ዝኽእል እትእምት ሩስያ ብዛዕባኡ መርመራ ክካየድ ክተቕርቦ ዝጸንሐት ተደጋጋሚ ጻውዒት ዛጊት ኣቓልቦ ከም ዘይረኸበ ጸብጻባት የረድኡ። እቲ ፍጻሜ ኣካል ናይቲ ንሩስያ ብቁጠባውን ወተሃደራውን መዳያት ንምድኻም ክካየድ ዝጸንሐ ዘመተ ሃገራት ምዕራብ ምዃኑ እዮም ናይ ቀረባ ተዓዘብቲ ዝሕብሩ። ኤውሮጳዊ ሕብረት ንንግዳዊ ፍልልያት ፖለቲካዊ መልክዕ የትሕዞ ከም ዘሎ ህዝባዊት ሪፓብሊክ ቻይና ወቒሳ። እዚ ዝተገልጸ ቻይና ኣብ መንጎ ክልቲኦም ወገናት ተፈጢሩ ዘሎ ንግዳዊ ዘይምቅዳው ብዘተ ክፍታሕ ተቕርቦ ዘላ ተደጋጋሚ ጻውዒት ካብቲ ሕብረት እወታዊ ምላሽ ድሕሪ ምስኣኑ እዩ። ኤውሮጳዊ ሕብረት ካብ ቻይና ናብ ኤውሮጳ ኣብ ልዕሊ ዝኣትዋ ብኤሌክትሪክ ዝሰርሓ ተሽከርከርቲ ናይ ኣስታት 38 ወሰኽ ቀረጽ ምውሳኑ ዝፍለጥ ኮይኑ፣ እቲ ስጉምቲ ኣሜሪካ ኣብ ልዕሊ እተን መካይን ናይ 100 ሚእታዊት ቀረጽ ድሕሪ ምትግባራ እዩ ዝስዕብ ዘሎ። እቲ ሕብረት ምምሕዳር ኣሜሪካ ንዝኽተሎ ዘሎ ፖለቲካዊ ድፍኢት ዘለዎ ንግዳዊ ፖሊሲ ይስዕቦ ከም ዘሎ እያ ቻይና ትገልጽ። እቲ ስጉምቲ ንንግዳዊ ዝምድና ክልቲኦም ወገናት ጥራይ ዘይኮነ፣ ንዓለማዊ ንግዳዊ ንጥፈታት ብኣሉታ ከም ዝጸሉ እትሕብር ቻይና ብዘተ ክዓርፍ ክትጽውዕ ጸኒሓ ኣላ። ኤውሮጳዊ ሕብረት ዝዓበየ ዕዳጋ ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ኮይኑ፣ ኣብ ዝሓለፈ ዓመት ልዕሊ 11 ቢልዮን ዶላር ዝግመት ዕድጊ ከም ዘካየደ ጸብጻባት የረድኡ። ብ22 ነሓሰ ኣብ ደሴት ሃዋይ ሕቡራት መንግስታት ኣሜሪካ 5.1 ሬክተር ምንቅጥቃጥ ምድሪ ከም እተኸስተ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ 10 ኪሎ ሜተር መዓሙቕ ዘጋጠመ ምንቅጥቃጥ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ መጠናዊ ንዋታዊ ዕንወት ከም ዝሰዓበ ግና ተሓቢሩ። እቲ ምንቅጥቃጥ ኣብ ሰፊሕ ክፋል እታ ደሴት ከም እተሰምዐ ተገሊጹ ኣሎ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ኢንዶኔዥያ 5.3 ሬክተር ምንቅጥቃጥ ምድሪ ተኸሲቱ። በቲ ተፈጥሮኣዊ ሓደጋ ንዋታዊ ዕንወትን ህዝባዊ ምምዝባልን ከም ዝሰዓበ ሰብ መዚ ኢንዶኔዥያ ሓቢሮም ኣለዉ። ኣብ ቦትስዋና ብደረጃ ዓለም ብዕቤቱ ኣብ ካልኣይ ደረጃ ዝስራዕ ግዙፍ ኣልማዝ ተረኺቡ። እቲ 2492 ካራት ክቡር ማዕድን ካብ ርእሰ ከተማ ጋቦሮነ ኣስታት 500 ኪሎ ሜተር ንሸነኽ ሰሜን ርሒቑ ኣብ ዝርከብ ናይ ዕደና ቦታ ከም እተረኽበ ሰብ መዚ ቦትስዋና ሓቢሮም። ዛጊት ብደረጃ ዓለም ብዕቤቱ ኣብ ቀዳማይ ደረጃ ዝስራዕ ኣልማዝ ኣብ 1905 ኣብ ሪፓብሊክ ደቡብ ኣፍሪቃ ዝተረኽበ ኮይኑ፣ 3106 ካራት እዩ ነይሩ። ኣብ ቦትስዋና ቅድሚ 5 ዓመታት 1758 ካራት ኣልማዝ ተረኺቡ ምንባሩ ጸብጻባት የረድኡ። ዞባ ደቡባዊ ኣፍሪቃ ካብ ቀንዲ ምንጪ ማዕድን ኣልማዝ ዓለምና ምዃኑ እዩ ዝጥቀስ። ህዝባዊት ሪፓብሊክ ቻይና ብጉዳይ ኑክሌሳዊ ስግኣት ካብ ኣሜሪካ ንዝመጻ ክሲ ነጺጋቶ። ምምሕዳር ፕረዚደንት ጆ ባይደን ቻይና ኑክሌሳዊ ስግኣት ምዃና ብምኽሳስ ሃገሩ ክመጻ ዝኽእል ሓደጋ ንምምካት ስጉምቲ ከም እትወስድ እዩ ሓቢራ። ይኹን እምበር ኣሜሪካ ዘውጻቶ መግለጺ ንምምዕባል እቲ ኣጽዋር ክትደፍኣሉ ዘቕረበቶ ቅድመ ኩነት ምዃኑ እዩ ሚኒስትሪ ጉዳያት ወጻኢ ቻይና ወቒሱ። ኣሜሪካ ቀንዲ ጸጥታዊ ስግኣት ዓለምና እንከላ ንኻልኦት ሃገራት ብጸጥታዊ ጉዳይ ክትወቅስ ናይ ፈለማ ከም ዘይኮነ እዮም ጸብጻባት ዘረድኡ። ኣሜሪካ ንቻይና ጥራይ ዘይኮነት ንሩስያ እውን ከም ጸጥታዊ ስግኣት ብምጥቃስ ኣንጻራ እተካይዶ ኩሉ መዳያዊ ዘመተ ኣሐይላቶ ከም ዘላ እቶም ጸብጻባት ብተወሳኺ ይጠቕሱ። ንሩስያ ንምድራስ ዝተኣወጀን 2 ዓመታት ኣሕሊፉ ዘሎን ኲናት ዩክሬን ሓደ ካብቲ ኣሜሪካ ኣንጻር ሩስያ ተካይዶ ዘላ ውዲታት ከም ዝኾነ ይግለጽ። ኣሜሪካ ቅልውላው ወሽመጥ ቃዛ ብሰላም ክዓርፍ ድሌት ይኹን ተበግሶ ከም ዘይብላ ምስ ዞባ ማእከላይ ምብራቕ ቅርበት ዘለዎም ወገናት ይሕብሩ ኣለዉ። እዚ ዝተገልጸ ናብቲ ዞባ መራኽብ ኲናት ክትልእኽ ዝጸንሐት ኣሜሪካ ብ21 ታሕሳስ ነፈርቲ ትስከም ዓርሞሽሽ መርከብ ውግእ ናብቲ ከባቢ ድሕሪ ምስዳዳ እዩ። እዚ ሓድሽ ወተሃደራዊ ተልእኾ ጸጥታዊ ወጥሪ ናይቲ ዞባ ከሪሩ ኣብ ዘለወሉ እዋን ይካየድ ብምህላዉ ነቲ ኩነታት ነዳዲ ክውስኸሉ ከም ዝኽእል እዩ ዝግለጽ። ኣሜሪካ ቀዲማ እውን ሚሳይላት ዝዋደደላ ሳብማሪንን መራኽብ ውግእን ናብቲ ዞባ ከም ዘዋፈረት ጸብጻባት ይሕብሩ። ነዚ ወተሃደራዊ ተልእኾ ዝኾነነት ኢራን ሕነ ናይቲ እስራኤል ኣብ ከተማ ጣህራን ዘካየደቶን ኣቦ ወንበር ፖለቲካዊ ቤት ጽሕፈት ምንቅስቃስ ሓማስ ዝነበረ እስማዒል ሃኒያ ዝተቐትለሉን መጥቃዕቲ ከይፈደየት ከም ዘይትዓርፍ ደጊማ ነጺራ ኣላ። ኣሜሪካን እስራኤልን ቀዳሞት ተሓተቲ ናይቲ ኣብ ዞባ ማእከላይ ምብራቕ ብፍላይ ድማ ወሽመጥ ቃዛ ተፈጢሩ ዘሎ ጸጥታውን ወተሃደራውን ቅልውላው ምዃነን እዩ ዝጥቀስ። ኣብ ዴሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምጥሓል ኣብ ኣገልግሎት ህዝባዊ መጓዓዝያ ትነጥፍ ጃልባ ልዕሊ 200 ሰባት ሞይቶም ክኾኑ ከም ዝኽእሉ ተቓሊሖም። እቲ ጃልባ 300 ሰባት ኣሳፊራ እንከላ ኣብ ፈለግ ሉኮኒ ከም ዝጠሓለ ዝገለጹ ሰብ መዚ ኮንጎ ዛጊት 45 ጥራይ ብህይወት ከም ዝደሓኑ ገሊጾም። ተኻይዱ ብዘሎ ስርሒት ምድሓን ህይወት ሬሳ ናይ 20 ሰባት ከም እተረኽበ ዝጠቐሱ ሰብ መዚ እታ ሃገር ደሃዮም ጠፊኡ ዘሎ ግዳያት ምስ ንውሓት ግዜ ብህይወት ክሰሩ ዘሎ ተኽእሎ ጸቢብ ምዃኑ ኣሚቶም ኣለዉ። ልዕሊ ዓቐን ጽዕነት ጠንቂ ናይቲ ሓደጋ ክኸውን ከም ዝኽእል ኣፈናዊ ግምታት ኣሎ። ኣብ ዴሞክራሲያዊት ሪፓብሊክ ኮንጎ ኣብ ዝሓለፈ ወርሒ ሰነ ብዘጋጠመ ተመሳሳሊ ሓደጋ 80 ሰባት ከም ዝሞቱ ጸብጻባት ይሕብሩ። ዜናዊ መሰናዶና ንምዝዛም ቀንዲ ነጥብታቱ። ኣሃዱ ህዝባዊ ምዝገባ ዞባ ማእከል ስሉጥ ኣገልግሎት ንምርግጋጽ ይሰርሕ ከም ዘሎ ሓቢሩ። መውል ጨንፈር ዞባ ዓንሰባ መነባብሮ ህዝቢ ንምምሕያሽ ዘተባብዕ ስራሕ ይዓምም ከም ዘሎ ተገሊጹ። ምምሕዳር ዞባ ማእከል ብዝተፈላለየ ዓውድታት ዘሰልጠኖም 250 ኣባላቱ ኣመሪቑ። ኣብ ልዕሊ መስመራት ጋዝ ሩስያ ዝተኻየደ መጥቃዕቲ ኣብ ዘመናዊ ታሪኽ ኤውሮጳ እቲ ዝዓበየ ሽበራዊ ተግባር ምዃኑ ተገሊጹ። ኤውሮጳዊ ሕብረት ንንግዳዊ ፍልልያት ፖለቲካዊ መልክዕ የትሕዞ ከም ዘሎ ቻይና ወቒሳ። ኣብ ደሴት ሃዋይ ብዝተኸስተ 5.1 ሬክተር ምንቅጥቃጥ ምድሪ ንዋታዊ ዕንወት ወሪዱ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናዶና ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።